ሃሎ፣ ሃሎ፣ ደቂ ኤርትራ ኣሕዋተይ። ከመይ ቀኒና? ደሓን ዶ ቀኒና? ኦኬ፣ ኣርእስትና በሉ ረኣይዎ። እዛ ናይ ኣውራጃ ኣኮሎግዛይ፣ ኣውራጃ ሰራየ እንዳልካ እቲ ብርጌድ ንሓመዱ ንህዝቢ ሃሪሙ ዝስዕቦ ህዝቢ ምስ ሰኣነ፣ ሕጂ ነንሕድሕዶም ውልቀ ሰባት እዮም። እዋ ዓዋሉ ባጋሚንዶ፣ እዞም በጋሚንዶ ዓዋሉ፣ እሶም ነውራጃ ኣኮሎግዛይ ኣይውክሉ፣ ነውራጃ ሰራየ ኣይውክሉ። ክቡር ህዝቢ ኣኮሎግዛይ ሓወይ ንዓይ እውን እዩ፣ እውን እዩ። በቃ እብለኩም ኣለኹ። ሽዱሽተ ዞባታት እያ። እቲ ኣውራጃ ዝበሃል ዝነበረ መግዛእቲ ዘምጽኦ ክፋእ እዩ። ኦኬ? ደቂ ኮሎግዛይ፣ ብሉጻት ደቂ ኮሎግዛይ ኣለዉ ኣብዚ ሃገር እዚ። ንፈልጥ ኢና። ናይ ብሓቂ ተጋዲሎም ዘጋደሉ ጀጋኑ ደቂ ኮሎግዛይ ኣለዉ። እሶም ኣይኮኑን ዝዛረቡ ዘለዉ። እዞም ዘይረብሑ፣ ህይወቶም ክመርሑ ዘይክእሉ በጻብዕ ዝቑጸሩ፣ በጻብዕ ዝቑጸሩ ኸዓ ህዝቢ ኮሎግዛይ ወክሉና ኢሉ ይለኣኾምኒ። ወክሉና ኢሉ ይለኣኾምኒ። ኣብ ሚድያ ወጺኦም፣ ኣብቲ ዝተሓተ ደረጃ ወሪዶም ክዛረቡ ዝውዕሉ ናይ ብሓቂ እየ ዝገርመኒ። ገለ ገለ መንእሰያት ነዚኦምሲ ከም ሰብ ኢልኩም ስዒብኩሞም እሞ እዚኦም ዝበልኹም ከተተግብሩ ገሌኹም ኣእጋርኩም ዝተሰበርኩም፣ ኣዒንትኹም ዝፈሰስኩም ኣለኹም። ናይ ብሓቂ ስሕታን እዩ ዝበሃል እዚ። ስሕታን እዩ ዝበሃል። እቶም ብኸምኡ ዝተደናገርኩም ዘይምምሃር፣ ዘይምንቃሕ፣ እዚ እዩ ውጽኢቱ መወዳእታ። ዘይረብሕ ሰብ ዝጻወተልካ ማለት እዩ። ጃምብላይሲ ሰብ ኮይኑስ እዚ ነዚ ስዒብኩም እነልኩም ሕጂ ከዓኒ ኣውራጃ ከታፋንን ማለት እዩ። ኣውራጃ ከታፋንን። በዚ ዝደናገር ኣኮሎግዛይ የለን፣ በዚ ዝደናገር ሰረወታይ የለን። ዓዋት ካራ፣ ዓዋት ካራ ትበሃል፣ እሱ ሕጂ ሓደ ሓፍቲ እያ፣ ኣታ ዓሻ ዕዋኖ ኢላቶ ማለት እዩ። ሃላ ኢላቶ እውን። ሓፍቱ፣ ሓፍቱ መዋልድቱ ማለት። እንታይ ክብለኩም ደልየ? ሃላይ ስለ ዝኾነ ሓፍቱ ባዕሉ ሓፍቲ እያ። ልዕሊ ሓፍትኻ ትፈልጠካ ሰብ የለን። ኣንታ ሃላይ እስኻ ኢላቶ። እሳ ሃገራዊት እያ። እሱ ግን ኣብዚ ረሳሕ ስራሕ። ስለዚ ሰራየ ዶ ኣኮሎግዛይ ዶ እንዳልኩም ኣብ ውሽጢ ህዝቢ ኤርትራ፣ ሓውን ሓሰርን እቲ ብርጌድ ንሓመዱ ሓመድ እንዲ ልሒሱ፣ ከምታ ስሙ ሓመድ ልሒሱ ወዲቑ። ሕጂ እዚ እንታይ ክትገብር ኣለካ? ከመይ ጌርና ነዚ ህዝቢ ነታፋንኖ? እሳ እታ ተልእኾ ካብ ቀደም እሳ እያ። እሳ እታ፣ ስለዚ ህዝቢ ኮሎግዛይ ጅግና ህዝቢ እዩ። ብኣኹም ዝውከል ኣይኮነን። እስኹም ሓርኢ እኽሊ ናይ ህዝቢ ኣኮሎግዛይ ኢኹም። ሓርኢ እኽሊ ትፈልጥዎ ዲኹም? ሓርኢ እኽሊ ናይ ህዝቢ ኣኮሎግዛይ፣ እዞም ኣብ ሚድያ ወጺእኩም 5 10 ዘይትኾኑ፣ ለይትን መዓልትን ብህዝቢ ኣኮሎግዛይ፣ ብሓደ ጅግና ህዝቢ ክትሽቅጡ ትውዕሉ ዘለኹም፣ እዚኣ ትእተኹም። ኣኺላ እያ፣ ጉዳይ ኣብቂዓ። Game is over። እውን ከምታ ናይ ወያነ ጸወታ ናትኩም ኣብቂዑ እዩ። ህዝቢ ኮሎግዛይ ጅግና ህዝቢ እዩ። ህዝቢ ኮሎግዛይ ተጋዲሉ ዘጋድል ህዝቢ እዩ። ምን መዓል ማኣኹም ግን ዘይትረብሑ፣ ሕጻብ እግሮም ዘይትኣኽሉ፣ ንዓኹም እስኹም ካብታ ስግር ጎረቤት ዝመጻእኩም ኢኹም ተሓዋዊስኩም። እንታይ ይብል ነይሩ እዚ? ዓዲ ቦይ፣ ኣነ ዓዲ ቦይ ኣይድፍርኒ፣ ዓዲ ደይ ይብል። መን ይቦኻ? መን የዴኻ? እስከ ስእሎም ኣርእየና። ስእሎም ኣርእየና። ኣቦ ኣለካ ዶ? ኣቦኻን ኣዴኻን ትፈልጥ ሰብ ኣይኮንካን። በዚኦም ተመሪሕኩምሲ ናይ ብሓቂ ኣብ መንጎ ሕብረተሰብ፣ እወ፣ ኣብ መንጎ ሕብረተሰብ ከምቲ ወያነ ትገብሮ ማለት። እዚ ተልእኾ ናይ ወያነ እዩ። ንኢትዮጵያ ሲ ብክልል ኢላ ሸንኮለል ኣቢላታ ምሽ? ንኤርትራ ኸዓ ከመይ ጌርካ በውራጃ? ኣውራጃ ዝበሃል የብልናን። ሽዱሽተ ዞባታት ኣለና። እወ፣ ሽዱሽተ ዞባታት ኣለና። እወ፣ ንምሕደራ ክጥዕም ሰራየን ኣኮሎግዛይን ዝበሃል ዝነበረ ቀደም፣ እወ፣ ኣብ ሓደ ዞባ ደቡብ እዩ ዝበሃል። ሕጂ ነዚኦም እንታይ ክትፈቱ? ናይ ቀደም፣ ናይ ፌደሬሽን ኣምጺእኩም በቃ፣ እ? ናይ ፌደሬሽን። እታ ባንዴራ መለይሲ ናይ ፌደሬሽን እያ። ንፌደሬሽን ንመለስ ዲኹም ትብሉ ዘለኹም? ንመን ክጥዕሞ? ዒጭ ዘበጥና። ንመን ክጥዕሞ? ንህዝቢ ኤርትራ ኣየድልየናን እዩ። እንታይ ፌደሬሽን? 99.8% ረፈረንደም ህዝባዊ ግንባር ብቕልጽሙ ሃገረ ኤርትራ ሓራ ምስ ገበራ ንህዝቢ ኤርትራ ከዓ ሓቲትዎ። እንታይ ድልየትኩም ኣቱም ህዝቢ? እንታይ ድልየትኩም? ንበልኩም ናጻ ሕርያ ተዋሂብኩም ኣሎ ረፈረንደም። ህዝቢ ኤርትራ ተዛሪቡ እዩ። The people of Eritrea have spoken። ናጽነት ከኣ ኢሎም። ፍሪደም። ደቅና ዝኸፈልናሉ ናጽነት። ናጽነት ወደቅና ዝኸፈልናሉ። ሕጂ ብኣኹም ብእልፍ እሪራይ ወዲ እሪራይ ህይወትኩም ክትመርሑ ዘይትኽእሉ ሓሸሉኽ ምሳኹም ዝደናገር ሰብ የለን። ስለዚ ኣነ ገለ ገለ ደቂ ኤርትራ ዋላ ኣብቲ ሃገራዊ ታሽሙ ዘለኹም ነዚ ንቕሕሉ። እዚኦም ህይወቶም ከመሓድሩ ዘይክእሉ፣ ራኢ ዘይብሎም፣ ንኽስዕቦም ዝደልይዎ ህዝቢ ብእማን ዝሃረሙሲ፣ ህዝቢ ምስዓብ ስለ ዝኣበዮም፣ ሕጂ ኣብ ነንሕድዶም ህዝቢ ኮሎግዛይ ዶ ናይ ቢተወደድ፣ ቢተወደድ ጅግና እዩ። ጅግና እዩ። ምእንቲ ዝኣምነሉ ማሕዩር ኣትዩ ዓመታት ተኣስረ እዩ። ጅግና እዩ ቢተወደድ። ንበዓል ማእኹም ዝለዓል ኣይኮነን። ሃገራዊ ግቡእ ዝገበረ ጅግና እዩ። ንበዓል ድሩዕ ጀጋኒ እዮም እየ። ንዝኣምኑሉ ተማጒቶም ተኣሲሮም። ቤት ማእሰርቲ ከዓ፣ ኣብ ቤት ማእሰርቲ ዕድሚኦም ሓሊፉ ህይወቶም ኣለዉ ዶ የለዉ ኣይንፈልጥን ኢና። ስለዚ እንታይ ክብለኩም ደልየ? ኣብ ፖለቲካዊ መስርሕ ፖለቲካ ፖለቲካ እዩ። ነንሕድሕዶም ጽፍሒ ተባሊዖም ሓይሊ ዘለዎ ንሓይሊ ዘይብሉ በሊዕዎ ማለት እዩ። እዚ ፖለቲካ እዩ። ኣብ ፖለቲካ ጸወታ የለን። ግን እቲ እሶም ዘበርክትዎ ግን ኣነ ከም ተስፋይ ፈጺሙ ክኽሕዶን ኣይክእልን እየ። ግደፍ ኣነ ዘይኮንኩስ ኢሳያስ ኣይክሕዶን እዩ። ኢሳያስ ኣይክሕዶን እዩ። ኣብ ፖለቲካ ግን እንድሕር ሓይሊ ሒዝካ፣ ድሩዕ ስኒ ንበዓል ኢሳያስ ምበልዖም ነይሩ እንዲ ጸወታ ድዩ? ምበልዖም ነይሩ፣ ግን ዕድል ኣይረኸበን። ተመሳሳሊ ቢተወደድ። ስለዚ እቲ ናይ እዚኦም ፖለቲሻንስ እዮም፣ ፖለቲሻንስ እዮም። ኦኬ፣ ኣብኡ ኢና ኣቲና። ኣብቲ ሃገራውነትካ ወይ እቲ መንነትካ መበቆልካ ግን ንሃገርካ ሸጥካ ንኽትሕልፍ፣ ኣሕሊፍካ ክትህብ ንሃገርካ፣ እሱ፣ ማንም ኤርትራዊ ዝቕበሎ ኣይኮነን። ብርጌድ ንሓመዱ ሲኽን ተበጊስክን ነርክን። ናይ ፌደሬሽን ክዳን እኮ ኢኽን፣ ናይ ፌደሬሽን ባንዴራ እኮ ኢኽን ተሰኪምክን ትኸዳ። ፌደሬሽን ክንምለስ ኢኽን ትብላ ዘለኻ? ኖ፣ ኖ፣ ኣይከውንን፣ ኣይከውንን። ዝኾነ ኮይኑ በዚ ኣጋጣሚ እዚ ህዝቢ ኮሎግዛይ፣ ህዝቢ ሰራየ ክቡር ህዝቢ እዩ። ህዝቢ ሰራየ፣ ህዝቢ ኮሎግዛይ ዝበሃል የብልናን። ህዝቢ ዞባ ደቡብ ዝበሃል ኣለና። እቲ ሓንቲ ኤርትራ ከያ ዘላትና። ባንዴራና ፍሉጥ፣ መርገጽና ፍሉጥ፣ ራኢና ፍሉጥ። በቃ ሓደ ህዝቢ ኾና ንነብር ዘለና ኢና። ካብዚ ንላዕሊ ወፂእኩም ሓፍ ኮፍ ክትብሉ ደልየኹም ሓፍ ኮፍ በሉ። እዞም ዓዋሉ በጋሚንዶ ነዚኦም ኣሚንኩም ኣና ነግረኩም። ጃምብላሽ ዋላ ዓወት ካራ ነንሕድሕዶም ኣይተሃራረሙን እዮም። ወነንሕድሕዶም እወኒ ቅድም እሶም ነንሕድሕዶም ይቃተሉ። ምስ ተቃተሉ ከዓ ሕማም ሓርኢ እኽሊ ህዝቢ ኤርትራ ከይዶምልና ኢና ንብል እምበር ዘባእስ ወዲ ኮሎግዛይ ዶ ወዲ ሰራያ ዶ ነንሕድሕድኩም ደባእስ ነገር እዩ። ኣሕዋት ኢና፣ ኣሕዋት ኢና ኩላህና። እወ፣ ኣብ ህዝቢ ኮሎግዛይ ህዝበይ እዩ፣ ህዝቢ ሰራየ ህዝበይ እዩ፣ ህዝቢ ኤርትራ ይበሃል። ካብኡ ዝሓልፍ መግለጺ ይብሉን። እዞም ዓዋሉ ነብሶም ክመሓድሩ ዘይክእሉ ኣብዚ ሚድያ ተረኺብለይ ኢልካ ዘዳናግርዎ መንእሰይ ኣይሰኣኑን፣ ኣዳናጊሮም። ኣብ መወዳእታ ገሊኣ ዓይና ፈሲሳ፣ ገሊኣ እግራ ተሰይራ ማለት እዩ። ንምንታይ ዕላማ? ዋላ ሓንቲ ንኸምዚ ወነ ህዝቢ ነንሕድዱ ከታፋንኑስ እግርኻ ተሰይርካ፣ ህዝቢ ንኸታፋንኑስ ዓይንኻ ፈሲስካ። እ? እንታይ ይበሃል እዚ? እንታይ ይበሃል እዚ? ደቂ ኤርትራ ኣሕዋተይ፣ እቶም ኣብ ነንበዓል እዞም ዘይረብሑ ሓርኢ እኽሊ፣ እወ፣ ሓርኢ እኽሊ ነዚኦም ዝሰዓብኩሞም ማለት እዩ። ካብ ቢንቶ ገሊኽን ትጸድፋ ነይርክን፣ ገሊኽን ዓይንኽን ፈሲሱ፣ ገሊኽን ኣእጋርክን ተሰይሩ። ንምንታይ ዕላማ? ህዝቢ ኮሎግዛይን ህዝቢ ሰራየን ኢልካ ክትዛረብ ኣብዚ ደረጃ እዚ ንኽወርድ ቁሩብ፣ ቁሩብ ኣይትሓስቡን? ኣይትሓስቡን? ድሓረይ እዚ ዓሌታዊ ምትፍናን ፈውሲ ዘይብሉ ሕማም እዩ። ሓንሳብ ምስ ተጀመረ ከም ባርዕ ዝላባዕ እዩ። ኣብዚ ከይበጽሐ ከሎ ግን ዓገብ ንብል ኣለና። ህዝቢ ኮሎግዛይ በዚኦም ዝውከል ኣይኮነን። ህዝቢ ሰራያ በዚኦም ዝውከል ኣይኮነን። ገሊኦም ሃላያት፣ ገሊኦም ከዓኒ ኣቦኦም ኣይፈልጡ፣ ኣዲኦም ኣይፈልጡ። ነዚኦም ክስዕቡ ቁሩብ ኣይትሓፍሩን? ኣብ ውሽጢ ሃገር ኤርትራ ሕማቕ እንድሕር ኣሎ፣ ጽቡቕ ኣብ ምቕያሩ ተራኹም ተጻወቱ፣ ተወዲኣ። ወይ ኣብ ሃገር ኤርትራ ሕማቕ እንድሕር ኣልዩ፣ ሕማቕ ኮይኑ፣ ሕማቕ ንኽህሉ ተራ ተጻዊትና፣ ገዲፍናዮ መጺና እቲ ሃገር። ገዲፍናዮ መጺና እቲ ሃገር። ስለዚ ከመይ ገይረ በርክት፣ ከመይ ገይረ ሰርሕ፣ ነቲ ሕማቕ ዘሎ ከመይ ገይረ ጽቡቕ ቅይሮ ኢልካ እንታይ ከበርክት ይኽእል? እንታይ ክገብር ይኽእል ኢልካ ዳ ሕሰብ እምበር ሕማቕ እዩ ዘሎ፣ እ? ሕማቕ ከም ዘሎ ዳ ባዕሉ ኢሳያስ ነጊርና እኮ እዩ። እወ፣ ኢሳያስ ባዕሉ ሲ፣ እዚ ሳብሲስተንስ ኢኮኖሚ ዋላ ሓንቲ ኢኮኖሚ ዝበሃል የብልናን። እቲ ዲጋታት ከም ማይ ዓቂሩ ኣሎ። ምንታይ ማይ? እንድሕር ዘይሰራሕናሉ እንታይ ትርጉም ኣሎ? እ? ኤሌክትሪሲቲ የለን፣ ማይ የለን፣ ዓጸብ የለን፣ ባጽዕ የለን ኢልኩም። መጺ ዶ ከምዞም ናይ ወያነ ይሕስወኩም ነይሩ እዩ? ስለዚ ነዚ ሕማቕ ዘሎ ከመይ ጌርና ጽቡቕ ንቕይሮ? እንታይ ከመይ ከነበርክት ንኽእል? ኣብኡ ሓሲብኩም ክትሰርሑ ትኽእሉ ተኾንኩም ጽቡቕ። ክትሰርሑ ዘይትኽእሉ ተኾንኩም ግን ኣብዚ ዘይረብሕ ትርኪ ምርኪ ወሪድኩም ህዝቢ ከተታፋኑ ብኣኹም ዝደናገር ህዝቢ ከይህሉ ምናልባት ምክንያቱ ዝተደናገሩ መንእሰያት ስለ ዝርኤና ኢና። ኣብ ብርጌድ ንሓመዱ ኣትዮም ዝተደናገሩ መንእሰያት ስለ ዝርኤና ኣብ መወዳእታ ኣበይ ኣውሪዶምኹም? ነንሕድሕድኩም ከበኣስኹም ማለት ምስ ሓውኻ እቶም ሓቢርኩም ናብ ብርጌድ ንሓመዱ ትወፍሩ ዝነበርኩም ሲ ነንሕድሕድኩም ከባልዑኹም ረኣዩ። እተን ደዋህለልኩመን ገንዘብ ሉቕምፅ ኣቢሎም ሕጂ ከመይ ጌርና ነዚ መንእሰይ እዚ ዓሻ መንእሰይ እዚ ከመይ ጌርና ንፃወተሉ ነንሕድሕዱ ነባልዖ ኣብዚ ተዋፊሮም ኣሎ። እዚ ኢና ንርኢ ዘለና። ነዚ ከተንብቡ ዘይትኽእሉ እንድሕር ኮንኩም ዓቕሚ ኣዳም በፂሕካ ልዕሊ ወዲ 18 ዓመት ኮንካስ ወላ ልዕሊ ጓል 18 ዓመት ኮንክስ ነዚ ክትርእዩ ነዚ ከተንብቡ ዘይትኽእሉ ኣብ ቃልዕ ወፂኡ ዝዛረብዎ ዘለዉ ረሳሕ ባዕለገ ዝኾነ ተሓሳስባ ሕብረተሰብ ከተታፋንን ብውልቀ ሰባት ጃምብላሽ ክሳዱ ቁርፅርፅ እንድሕር ኣቢሎም ደቂ ኣከለ ግዛይ ዘዛርብ የብልኩም ይቆራርፅዎ። ዓወት ካራ እንድሕር ሕውስውስ ኣቢሎም ይሓዋውስዎ። ደቂ ሰራየ ዘዛርብ የብልኩም። እዚኦም ብፅጋቦም ህዝቢ ከታፋንኑ ዝሓሰቡ እዮም። ሰምዑ ኣለኹም። በዚ ዝደናገር መንእሰይ ከይህሉ፣ ኣብ ስምዒት ከይትኣቱ። ምክንያቱ እቲ ናይ ኣውራጃዊ ተሓሳስባት፣ እወ፣ ሓንሳብ እንድሕር ከምዚ ባርዕ ጀሚርካዮ ፅቡቕ ኣይኮነን። ኣብ ዓሌታዊ ኣተሓሳስባ ኣትዩ፣ ዝቕተል ሰብ እንድሕር ኣሌና ከረፍ ይበል። ስቕ ኢኻ ትብል። እወ፣ ስቕ ኢኻ ትብል። ግብረ መልሲ ትብኒኻ። ትም ኢኻ ትብል። ወዲ ከምዚ ስለ ዝኾንኪ ሓደ ሰብ ዘይረብሕ እንድሕር ኮይኑ ኣብ ኣውራጃ እዩ ዝሕባእ። ኣብ ውልቃዊ ኣነ ከም ተስፋይ ተባኢሰ ሲ ኣነ ጥራይ ድሕተተላ። ተባእሲ ንመን ኣሚነ ተባኢሰ? ንነብሰይ ኣሚነ እንድሕር ዘይበኣስ ኮይነ ኣይረብሕን እየ። ንዓሌተይ ንውራጃይ ኣሚነ ዝበኣስ እንድሕር ኮይነ ኖ። እዚ ነቲ ህዝቢ ኣብዚ የድልዮ ሽግር ምሽማም እዩ። ከምዚ ዓይነት ሰብ ከዓ ካብቲ ሕብረተሰብ ክንፀለልካ ክጠፍእ ካብዚ ዓለም ክኸይድ እዩ ፅቡቕ። ወ ኣነ እብለኩም ኣለኹ ከም ተስፋይ ኣውራጃይ ኣሚነ ኣውራጃይ ክድግፉኒ ኢለ እንድሕር ኣብዚ ጉዕዘይ ስራሕ ብለ ንህዝቢ ሓማሴን ኣነ ሓርኢ እኽሊ ክእለ ጥራይ ክመውት ጥራይ ደለኒ ናይ ኣየድልዮን እየ ንህዝቢ ሓማሴን። ካብ ሓማሴን ስለ ዝበሃል ማለት በቲ ናይ ቀደም ኣዘራርባ እየ። እምበር ኣነ ሽዱሽተ ዞባ ኣለና ተወዲኣ። ኣነ ከም ተስፋ ይብለኩም ኣለኹ። ዝበደልኩዋ ኣነ ይሕተተላ። ንተስፋይ ከምዚ ኮይኑ ኢልካ ክትዘሪ ትመጽእ ኤርትራዊ ኣየተድልየንን ኢኻ። ንነብሰይ ኣሚነ እየ ተባኢሰ እያ። ቅልጽመይ ተዋጻኒ እንድሕር ክኸይድ ኮይነ ካብዛ ዓለም ከዓ ንበይነይ ይኸይድ። ብፍላይ ናይ ኣውራጃ ተሓሳስባ ኣምጺእካ፣ ንህዝቢ ከተታፋንን። ስለዚ እዞም ሓርኢ እኽሊ ናይ ኣኮሎግዛይኒ ናይ ሰራየን ኣብዚ ሚድያ ወፂኦም ይዛረቡ ኣለዉ። ነንሕድዶም ክዋድኡ ደልዮም ይለሓሓሱ። ካልእ ዝኾነ ወዲ ኣኮሎግዛይ ወይ ወዲ ሰራየ ወዲ ዝኾነ ዓሌት ግን ትም ስቕ ኢልኩም ሕማም ርእሲ ይኸድልኩም ትርእይዎም ዘለኹም ኣብዚ ሚድያ በፅቢፆምና። እዚኦም ተኸዱልና ይሓይሽኒ ደቂ ኤርትራ ኣሕዋተይ፣ እዚኦም ተኸዱልና ይሓይሽኒ። ኣብዛ ሚድያ መፂኦም ሃገር ክሸጡ ከዕለብጡ ይውዕሉ። መሳርሒ ናይ ወያነ ኮይኖም ኣብዛ ሚድያ ኮይኖም ከዕለብጡ ይውዕሉ። እዚኦም ተኸዱልና ይሓይሽኒ ይኺዱ። ሓርኢ እኽሊ ናይ ሓደ ሕብረተሰብ እልይ ክብለልካ ከሎ ጸጋ እዩ። እዎ፣ ጸጋ እዩ። ናይ ብሓቂ እየ ዝብለኩም ዘሎ። ስለዚ ገለገለ ሰባት ኣብዚ ናይ ኣውራጃዊ ኣተሓሳስባ ኣቲኹም መሳርሒ ናይ ወያነ ከይትኾኑ፣ እዚ ስነ ሓሳብ ናይ ወያነ እዩ። ንህዝቢ ኤርትራ ብኩሉ ተፈቲኑ እዩ። ክንደይ ዓመታት ተጻዒርዎ ኣይኮነን። ሕጂ ኣብዚ መጺእካ በዚ ብርጌድ ንሓመዱ ዶ ክልተ ብርጌድ ንሓመዱ ዝበሃል የለን ዶ? ሓደ ዝበሃል ከማን የለን። ካበይ ዝመጸ? ተጋሩ ኣኻኺብኩም ደበልኩሞ? እ? ህዝቢ ኤርትራ ካብ ምሻለኩም ምስ ዝነበረ ቁርብ ኣቢሉ እምበር ሕጂ ሪኢኹሞም እዞም ኣብ ኣበይ ኣኼባ ዝተገብረ ዋልታ ሪኢኹሞ? ኮላ ቀይሕ ተኸዲናዎ። ዋልታ ሪኢኹማ ዶ? ዋላ ኣብ ዝኾነ እዋን ብዝኾነ ፊስካ ተጸዊዕና ንጥርነፍ ህዝቢ ኢና። ምክንያቱ ንሃገርና ሕሊፍና ንህብ ህዝቢ ይኮና። እንታይ ዋጋ ተኸፊሉ ንፈልጥ ኢና። እዞም ኤርትራውያን መሲልኩም ኣብ ኤርትራ ተቐቒርኩም ክትዛረቡ ዝጸናሕኩም ሕጂ ንህዝቢ ኤርትራ በውራጃ፣ ኣብ መንጎ ሰራያን ኣኮሎግዛይኒ ዘድልን ዘየድልን ዘረባ ዝዝረብ ዘሎ፣ ደሓን ደሓን ይትረፈና፣ ይትረፈና። እወ፣ እቲ ህዝቢ ኣኮሎግዛይ ጭዋ ህዝቢ እዩ። እቲ ህዝቢ ሰራየ ጭዋ ህዝቢ እዩ። ነንሕዱ ዘባእስ ዋላ ሓንቲ ይብሎ፣ ንኣሕዋት የሜ፣ ኣሕዋት ኢና ኩላህና። ኤርትራ፣ ብኤርትራ ኢና ንጽዋዕ፣ ኤርትራውያን ንበሃል። ተወዲኣ፣ ኣብኣ ተብቅዕ። እዞም ዓቕሎም ጸቢብዎም፣ እቲ ብርጌድ ንሓመዱስ እቲ ጃምብላሽ ናቱ እዩ ዝመስሎ፣ በቃ ከምዚ ናቱ በቃ ባዕሉ ዝፈጠሮ በቃ ወዲ፣ እ? እዚ ዕማኾ እዚ ዝፈስስ ነዚ ሰብ ኢልኩም ትቐርቡ ኣነ ገረም እዩ ትብለኒ። ግርም እዩ ዝብለኒ። ግን ዝኾነ ኮይኑ ዝታለለሉ መንእሰይ ረኺቡ ኣሎ። ኣብ መወዳእታ ከዓ ነንሕዶም ኣውራጃ ክበኣሰልኩም ይፅዕር ኣሎ ማለት እዩ። ምሕረት የውርድ። ነዚኦም ኣሚንኩም ዝኾነ ዓይነት ዘድሊ ወልፈስፈስ ኣየድልን እዩ። ህዝቢ ኤርትራ ኣብ ነንሕዱ ተባኢሱ ይፈልጥ እዩ። ሕጂ ንህጂ ንጅምሮ ኣሎ ኣብነትካ ይብልና። እወ፣ ህዝቢ ኤርትራ ሲ ኣብ ነንሕድሕዱ ቅድሚ ሕጂ ዋላ ሓንቲ እዚኣ ኢልና ክንዛረብ ኣይንኽእልን ኢና። ተባኢሱ ይፈልጥ እዩ። ደባእስ ነገር የብልና። ናብ ሓደ መቃብር ኢና ተቐቢርና ኩላህና ማለት እዩ። ወይ ሃገር ከነምጽእ ሲ ወዲ ባርካ፣ ወዲ ሰንሒት፣ ወዲ ዓፋር፣ ወዲ ከበሳ ኩላ ሓቢራ፣ እወ፣ ንመን ሓሪድዋ ዘይትፈልጥ፣ ዝብኢ ሓሪድና ዝበልዐት ሰብ እያ ዘላትና። እወ፣ ዝብኢ ሓሪድና፣ እወ፣ ዝብኢ ሓሪድና። ግደፍዎ፣ ጤል በጊዕ ግደፍዎ፣ እዚ ኣይነበራን። ዝብኢ፣ ዝብኢ። ጥይት ገይሮም ጥዋዕ ኣቢሎም ኣውዲቖም ነቲ ክሳዱ ቆሪጾም ሰንድዮም። በቃ ዝብኢ ብሊዖም ኣብ ሓደ። ከምዚ ገይራ ዝመጸት ሃገር ሲ ሕጂ በዞም ዘይረብሑ፣ በዞም ነፋጣት እዚኦም ክትደናገሩ። ወታሪኩም ኣይትረስዑ ደቂ ኤርትራ ኣሕዋተይ። ወታሪኩም ኣይትረስዑ፣ ታሪክ ኣቦታትኩም ኣይትረስዑ። ጀጋኑ ዝወለዱኹም እዮም። ሕጂ ስእል ካብ ዘይጠቅም ትርኪ ምርኪ ኣውራጃዊ ዓሌታዊ ዘገልግል ነይሩ ተትኾን ኣብዚ ኣሜሪካ ምርኤና። ኣሜሪካ 50 ሃገራት እየን ሓንቲ ኮይነን ዝነብራ ዘለዋ። 50 ሃገራት ኣሜሪካ። 50 states። ኣብዛ ኣሪዞና ኣለኹ፣ ንካሊፎርኒያ ክኸይድ ዋላ ሓንቲ የድልየንን እዩ። ምብጋስ ጥራይ ዘድልየኒ፣ ዋላ ሓንቲ የድልየንን እዩ። እሶም ከዓኒ ነታ ዘይትጠቅም ንእሽተይ ዓድስ በውራጃታት ክትመቓቕልዋ። እቲ ምዕራባውያን፣ ናይ ምዕራባውያን ኣብቲ ግዜ መግዛእቲ ዘምጽዎ ኣካይዳ ንዕኡ ጌና ኣብቲ ሃገርና ክትቅጽልዎ ትሓስቡ ኣለኹም። ኖ፣ ኣየድልየናን። ኣፍሪቃ ንባዕላሲ ነንሕድሕደን። I think ዩጋንዳ ድያ ሕጂ? ወይ ዩጋንዳ፣ ሩዋንዳ ድያ? ዩጋንዳ፣ ሩዋንዳ እያ መስለኒ። ሩዋንዳ ቪዛ ሪስትሪክሽን ኣብ ኣፍሪቃ ኣቋሪጻቶ። ኬንያ ጀሚራቶ። ሩዋንዳ እያ መስለኒ። ሩዋንዳ ስዒባታ ኣላ። ካልእ ሃገራት ኣፍሪቃ ከስዕቦ። ስለምንታይ? እቲ ህዝቢ እንተተንቀሳቒሱ፣ ኤርላይንስካ ሰርሕ፣ ኦፊሳትካ ሰርሕ፣ ኣብቲ ሃገርካ መጺኦም ቢዝነስ ክኸፍቱልካ ክእሉ። ከምዚ እንዳገበርካ፣ you know፣ እቲ ኣፍሪቃ ሓደ ኾን። ራእዮ፣ ኤሮጳ ራእይወን። ነንሕድሕደን ሪስትሪክሽንስ ክንድቲ ይብለንን። ኣሜሪካ ምስ ካናዳ ክንድቲ ሪስትሪክሽን የብሎም። ናብቲ ኣፍሪቃ ግን እዚኣ ዶብካ፣ እዚኣ በዚኣ ከይሓልፉ፣ ነዚኣ ኣብሎም፣ እንካ ስኻ ኣጽዋር እንዳሉ ከምዚ ኢሎም ይጻወትሉ ውዕሉ ነቲ ህዝቢ። እሞ ደቂ ኤርትራ ኣሕዋተይ፣ ደሓን ዋዕሉ። ቻው፣ ቻው።